سلام زي خبركم تهاتلتي بين تي في بروخ قدام سمت كهون لكم من دهت منخو نلوم قدام 23 ترست دالو علتاو زيناتات يزلكم مصيلخو كم وترو كسافت ام دبات راختكاتولنا ندعدمكو بقدامنت هرست زينا اب كل تግራይ ንዝተወልዐ ኩናት መንግስቲ ጆ ባይደን ኢዱ ንኽእቱ ይላወቡ አልሸባብ ኣብ ደቡብ ሶማሊያ ኣብ ዝርከብ ናይ ኢትዮጵያ ማዕስከር መጥቃዕቲ ፈጺሙ ሱዳን ብዛዕባ ግድብ ህዳሴ ብዘይ ቀይዲ ምምላእ ዘተሓሳስባ ጉዳይ ገሊጻ ጉጅለ ልኡኻት ቤተ ክርስቲያን ኢትዮጵያ ኣብቲ ኣብ ዓዲግራት ዝርከብ ሃገረ ስብከት ብዙሕ ጉድኣትን ስርቅን ከም ዘጋጠመን ገሊጹ ፕሬዝዳንት ጆ ባይደን ኣብ ጋራጅ መካይን ንዝደቀሱ ወታደራቱ ይቕሬታ ከም ዝሓተተን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ክልል ትግራይ ንዝተወልዐ ኩናት መንግስቲ ጆ ባይደን ኢዱ ንኽእቱ ይላበቡ أوشت خلت ورحين خالي جزء بزوحة أولاد محبرسب سيفيل إثيوبيا أب سبعة وعنوت كم زس عبز جلس وكل تجري جت جو بايدن إيدون خدتو تمال عربي محت انته بستحوسه أما أكل كتمه سلفة كايدم أب تجري نزج برزلو مجهز سبعة ومسلات حيالو تراوت فتوت تجراوت نزركبهم بانديرات هتندم بالبلوش روحات بمحزن أب فريندس كابت ركب في رلاويت بيت فردوت أي أب إثيوبيا وج أيفال أب تجري زج برزلو عمل ساعات دون خبل زبل ما فكرات تجرهم أبنا إثيوبيا أرثوذكس بيت كريستيان لويس فيل زنبر دياكون أبي حبرات منجستات أمريكا أبتناي جزائر سناي ديمقراطي كلالوات حائفة بزنبروت الأوان على ابنتي عم جمر تحضر جميروكنات بتخرج تكتاتو لخمزيلا إذا دم أنا بتميتن من مزن بالن موتن كمون مسجورا بتهجرات وطرت نابزل على ترزيه أبسيحول ليلوم على ملقاو محبر سبن الزقلو لو أخلا قلبو أيه بنالله دمايلوم أتجتش تابتي أب أخرانات زبزح السمين وكفالة هجرة منجو هجرة ومنجستين كل التجرين ننوي حوان زغط سلم السحابي وتلعلوم بقدامي مينستر أبي أحمد زمرح منجست إثيوبيا بكرب أوان أنصارت تصبغ أتكي زنبر حزب ويان حرن تجري زأوجو كينات نبزو حتى جارو كبيت نبرتو من كم السددو زجبرن بس حيلك نستون خمس عن برز خفته بمخانه بتري كخونو تقريبهم أبي أحمد أبتي كينات عوتو كوانت أوجه مرحلة تجري أبستفلا ليجزي بزجبرو زلو نايد بيامت كاتيجن أتو كينات كم زغز الزلي في اللات أبزو قنتي أهوغراوي محبرسب كرايسس جروبا أشحت سبات كم زموتو جليتو يركب أب تجري كبيت نبرتهم تمزن أبيلهم فقولوا عايوا من زركبوا زيجاتات حجز كم زد اليومن أبستفلا ليوم عقبي معقلات نزركبوا قبل الزركبوا دك نسيو دمها صوتها وعمت أتي بتسعين كم زلوني قلت حبرات هجرات مالي أبزو صو مجلتي أب تجري بتسح زلو صوتها مسرت زجبر عمت أمنا يشاؤوا خم زلو جليتو بنبارو يذكر علم لخاو جبر سناي تكال أوكسفام بوجنو أب تجري بمليونات زغط صور زيجاتات كل طفنا بحجز كم زلهم أم مجلسوا يحبيرون أب تجري سبات بتميتي ساوي خمزلوه ما يسينو خمزلو إنترنت بانكتات أبيات كريستيانات تعاتيه دكانات دمه تزرفوا مدهنيتن كاله زدل نجاراتن بزي مهلاوه ممليسو يجدد خمزلوه أبز قلت قالوا كوميشن سوا مسلات إثيوبيا دكتور دانيال بكلا قدات تقولوا لو أقول زي كونه ويون ولا حانت حجز كم زي رخبوا مجلات قبل السلام ويان زيجاتات زجات المجودات كابز ملكتهم أكلات قلتفن لعل قلعتان زت قلب قداينو كبل زحلف سمونا بزهو مجلسيه محبارو الذكريو كابتي أبي تجري استولى كونات هاريمو من أب السودان زاتو زيجاتات للي 55 شح كوينهم أوش تهجر استمزنا بلودما أستات كل 10 مليون كم زبطحو يقلات الشباب بدو الصومالي أبزر كبنا إثيوبيا معسكر متقعت فتسيمو الشباب أبز حلفة أوارح جوبالاند أبزر كب جيد أوزبها لنا فيدرالو منجست إثيوبيا إهيدين كامبي يتكع خمزلو تجليسهم الشباب نتيبة أما يزوط روت تدرات إثيوبيا زركبوا رهوبوت بهالكتمة هنا يمورتار تخصي بمجوار أفتي كوابي نزنبرونا إثيوبيا وتدرات كم زقتلو جارون أونلاين استبهال معكن زينة هلو متسبتيو بترجع زينة الشباب بالات زفتسمو متقعتين لابزح خمز متزجلس أتي معكن زينة أتنا الشباب وجيل كاب سوماليان جوبالاند نستوت عصو حيلتات دقاف كم زركب تغيسو إذا كم زيلون كله حدش ناي لوجستيك حلافي أميسوم ميجر جنرال قربي كبدا جرسا ناي سوماليا دو معراب مس زركبو إثيوبيان وتدرات مبصح خمس كايدة تفليتو
ኮማንደር ሜጀር ጀነራል ጆርጅ ኦዊኖ ናይ ኬንያ ላዕለዋይ ሓላፊ ክኸውን ከሎ ኣሚሶም ኣብ ሶማልያ እቲ ዝዓበየ ናይ ጸጥታ ሓላፊ ክኸውን ከሎ ኣብቲ ሃገር ዘለዉ ናይ አልሸባብ ወታደራዊ ነቁጣታት ክቋጸር ኪሉ ይርከብ። እዚ በአልሸባብ ወሪዱ ዘሎ መጥቃዕቲ ንጹር ሓበሬታ እኳ እንተዘይተረኸበ ብዙሓት ናይ ኢትዮጵያ ወታደራት ከም ዝሞቱ ግን ጸብጻብ ይገልጽ። ሱዳን ብዛዕባ ግድብ ህዳሴ ብዘይ ቀይዲ ምምላእ ዘተሓሳስባ ጉዳይ ገሊጻ። ሚኒስትር ሓበሬታ ሱዳን ፋይሰል ሳላሕ በቀዳም ብዛዕባ ምምላእን ምስራሕን ዓቢ ግድብ ህዳሴ ኢትዮጵያ ኣብ መንጎ ግብፅን ሱዳንን ኢትዮጵያን ኣብ ሓደ ቀይዲ ስምምዕ ከይበጽሕ ሻቅሎቱ ከም ዘለዎ ደጊሙ ገሊጹ ክብል መርበብ ዜና አልዓረቢያ ጸብጺቡ። ሚኒስትር ሓበሬታ ፋይሰል ሳላሕ ኣብ መንጎ ኢትዮጵያን ሱዳንን ቀይዲ ርክብ እኳ እንተዘየለ ኢትዮጵያ ወርሒ ሐምለ ካልኣይ ምምላእ ማይ እቲ ግድብ ንምትእታው ሓያል ድሌት ከም ዘለዋ ሱዳን ዘተሓሳሰባ ጉዳይ ከም ዘሎ ገሊጹ። ሳላሕ ሱዳን ነብሳ ዝኻለት ወታደራዊ ዓቕሚ ኣለዋ ንዝትንክፈና ግብረ መልሲ ናይ ማህብ ዓቕሚ ኣለና ክብል ጠቒሱ። ሱዳን ኣብ ጉዳይ ምጥርናፈታ ዝያዳ ዝተተንከፈት ሃገር ክትከውን ምዃና የጠንቀቕ። ሳላሕ ነቲ ኣብ ኣፍሪቃ ዝካየድ ዘሎ መንጎኝነት በቲ ናይ ቀደም መልክዑ ኣይጠቅምን እዩ ብምባል ጠቒስዎ ይርከብ። እዚ እውን እንተኾነ ሱዳን ናብ ግጭት ከይምዕብል ምኽንያት ስለ ዝኾነ ነቲ ጉዳይ ንምፍታሕ ዝኽእል እንኮ መንገዲ ምዃኑ ኣረጋጊጹ። ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ ዝሓለፈ ሰሙን ምስ ላዕለዋይ ኮሚቴ ሱዳን ተራኺቡ ብዛዕባ እቲ ምዕባለታት ድሕሪ ምዝራቡ ድሕነት ናይቶም ኣብ ብሉ ናይል ዝምርኮስ 20 ሚልዮን ሱዳናውያን ኣብ ሓደጋ ምእታው ተቐባልነት ከም ዘይብሉ ብምግላጽ እቲ ኣኼባ ሳዕቤን ናይቲ ካልኣይ ምምላእ ናይቲ ግድብ ዘጉልሕ ነይሩ እንተዝግበር ነይሩ ብዛዕባ ድሕነት ናይቲ ኣብ ጥቓት ቦታት ዝርከብ ናይ ሱዳን ሮዚንስ ዳም ከምኡውን ካልኦት ናይ ማይ መሳለጥያታት ሱዳን ጉድኣት ከም ዝኽትል ኣብሪሁ። ኣብ ዝሓለፈ ክረምቲ ኣዲስ ኣበባ ንሱዳን ግብፅን ብዘቆጥዕ ስጉምቲ ኣብ እዋን ምዕልቕላቕ ዝናብ ብሉ ናይል ናይ ቀደም ዓመት ምምላእ 4.9 ቢልዮን ኪዩቢክ ሜትሮ ከም ዝበጽሕ ብምፍላጥ ሱዳን ኣብቲ ካብ ኢትዮጵያ ዝመጽእ ብሉ ናይል ምንቁልቋል መጠን ማይ ከም እተመዝግብ ኣፍሊጣ። ክልቴን ሃገራት ኣብ ሓደ ቀያዲ ስምምዕ ከይበጽሓ ዝኾነ ይኹን በይናዊ ስጉምቲ ዘይምውሳድን ብተደጋጋሚ ገሊጸነን። ጉጅለ ልኡኻት ቤተ ክርስቲያን ኢትዮጵያ ኣብቲ ኣብ ዓዲግራት ዝርከብ ሃገረ ስብከት ብዙሕ ጉድኣትን ስርቅን ከም ዘጋጠመን ገሊጹ። ገዚፍ ጉዳት ኣብ ዓዲግራት ይጋጥም ከም ዘሎን ልዕሊ 2 ኣዋርሕ ብወታደራዊ መጥቃዕቲ ዝጀመረ ከቢድ ዕምረት ከም ዝኾነ ካብ ርእስታት ኢትዮጵያ መጽናዕቲ ካብ ዘካይዱ ሓደ ጉጅለ UCA ኒውስ ዩኒየን ኦፍ ካቶሊክ ኤስያን ኒውስ ዝተባሃለ ማዕከን ኣብ ዘቕረቦ ጸብጻብ ጠቒሱ። ናይቲ ጉባኤ ፕሬዝደንት ብፁዕ ካርዲናል ብርሃነ ነቲ ኣብ መፋረቕ ጥሪ ልዑል ስብከት ናብ ሃገረ ስብከት ብምልኣኽ ነቶም ኣብ ዓዲግራት ዝርከቡ ኤጲስቆጶሳት ተስፋ ስላሴ መድህን ክበጽሖም መምርሒታት ተዋሂቦም እዩ። ነቲ ጉጅለ ዝመርሑ ዋና ጸሓፊ ጉባኤ ጳጳሳት ኣባ ቶሸም ፍቕሪ ወልደንስሴ ከም ዝሓበርዎ ኣብ ጽቡቕ ጥዕና እኳ እንተተረኸበት እቲ ስብከቶም ነዊሕ ዝወስድ ከምኡውን ነቲ ቤተ ክርስቲያን ብናይ ጥፍኣት ወጻኢታት እናተመርሕት እያ ነቲ ንጉባኤ ዛዚማቶ። እቲ ልዑል ኣብ ስብከቱ ዝርከብ ሓደ ኣጸደ ቤተ ክርስቲያን ከም ማእከልነት ወታደር ኮይኑ የገልግል ምንባሩ ጸብጻብ ክብን ከሎ እቶም ናይ ስብከት ካህናት እውን ብሓፈሻ ኣብኡ ዝነበሩ ካህናትን ደናግልን ከቢድ ኩናት ከም ዝረኣዩ ኣፍሊጡ። እቲ ጉጅለ ኣብ ጸብጻቡ ዓዲግራት ንእሽቶ ህንጻን ማይ ታንከር ብዝተፈነወ ሁኔታው ዝሰዓበ ጥፍኣትን ብኸፊል ተሃስዩ ኣብቲ መቓብር ዘሎ ቤት ጸሎት ድማ ብኸፊል ተሃስዩ ይርከብ። ናይ ካልኣይ ደረጃ ቤት ትምህርቲ መሳኹቲ እውን ተሃስዮም ኣለዉ ተሰይሮም እንኮላዮም። ብተወሳኺ ኣብቲ ኣብ ጥቑ ዝርከባ ቤተ ክርስቲያን ኦርቶዶክስ ኮነ መሳጊድ ብዛዕባ ዝወረደ ሓደጋን ኣብ ህንጻታት ቤተ ክርስቲያን እታ ቤተ ክርስቲያን ብዛዕባ ዘጋጠሙ ሓደጋን ተዛሪቡ። ጸብጻባት ቤተ ክርስቲያን ካቶሊክ ኣብ ሰሜን ትግራይ ዝርከባ ኣብያተ ክርስቲያን መስጊድን ጥንታዊ ጽሑፋትን መዛግባትን ጉድኣት በጺሑን ተዘሚቱን ተባሂሉ ብሃገራዊ መራኺቢ ብዙሕ ከም ዝተገለጸ ይዝከር። እቲ ጉጅለ ብተወሳኺ ኣብ ኮሌጅ ቅድስት ማርያም ውቕሮ ዝርከቡ ኣብያተ ጽሕፈት ምምሕዳርን መምርሒ ህንጻታትን ላፕቶፓትን ኮምፒውተራትን ተሰይሮም እዮም ዝዓነ እውን ዝተዘምቱን እንኮላ ኢሉ። እቲ ኮሌጅ ነቲ ኣእዋምን ነቒጾም ብምባል ንዝቐረብ ማይ ዝህብ ሓይሊ ናይ ፀሓይ ፓነል ከም ዝተሰረቐ ኣመልኪቱ። ፕሬዝደንት ኣሜሪካ ጆ ባይደን ኣብ ጋራጅ መካይን ዝደቀሱ ወታደራቱ ይቕሬታ ሓቲቱ። ፕሬዝደንት ኣሜሪካ ጆ ባይደን ጸጥታ ንምኽባር ብዝብል ኣብ ካፒቶል ህንጻ ኮንግረስ ኣሜሪካ ዝተዋፈሩ ገለ ኣባላት ሓለዋ ሃገራዊ ድሕነት ኣብ ናይ መካይን ደው መበሊ ስፍራ ደቂሶም ዘርኢ ስእልታት ብሰፊሑ ምስ ተበተነ ይቕሬታ ሓቲቱ። ኣብ ናይ ፕሬዝደንት ጆ ባይደን በዓል ሹመት ልዕሊ 25,000 ወታደራት እታ ሃገር ኣብ መላእ ዋሽንግተን ዲሲ ከም ዝተዋፈሩ ይዝከር።
ክንዶ ዝኣክል ወታደር ዝተዋፈረ ብሰንከቲ ኣብ መፈለምታ ዝወርሒ ኣብ ካፒቶል ዘጋጠመ ዓብይ ምኽንያት ከም ዝኾነ ይግለጽ ኣብ ዝሓለፈ ሐሙስ ወታደራት ኣሜሪካ ኣብ ሓደ መካይን ደው ዝበሉሉ ጋራጅ ተገዲሞም ዘርእዩ ስእልታት ቀልቢ ተጠቀምቲ ማሕበራዊ መራኸቢታት ሲሕቦም ነይሮም እቲ ኩነታት ንገለ ፖለቲከኛታትና ማሕደርትን ግዝኣታትን ኣቆጢዩ እዩ ነዚ ስዒቡ ፕሬዝደንት ጆ ባይደን ንሓላፊ ቤት ጽሕፈት ሓለዋ ሃገራዊ ድሕነት ጸውዑ ይቕሬታ ከም ዝሓተቱን እንታይ ክግበር ከም ዝካል ከም ዝሓተቱን መራኸብቲ ሓፋሻት ኣሜሪካ ጸብጺበን ቀዳማዊት እመቤት ጂል ባይደን ብግድያ ናይ ዋይት ሃውስ ብሽኮቲ ከም ውህብቶ ንገሊኦም እቶም ወታደራት ከም ዝብጽሓትሎምን ብውልቃ ከም ዘመስገነቶምን ተሓቢሩ ሎሚ መዓልቲ ናባኹም ክመጽእ ዝደለኹሉ ምኽንያት ንባዕለይን ንስድራ ቤተይን ስለ ዝሓለኹምና ንኹልኹም የቐኒልና ክብል ስለ ዘደለኹ ከም ዝበለቶም ይግለጽ በቅድሚ ትማል ሐሙስ በአማይ ዝወጽሩ ወታደራት አሜሪካ ኣብ ጋራጅ ደቂሶም ዘርኢ ስእልታት ኣብ ማሕበራዊ መራኸቢታት ብሰፊሑ ምስተጠቅዐና አባላት ኮንግረስ ከተረፈ ኣቆጥዩ እቶም አባላት ሓልዋን ናይ መካይን ትኪ ምቅልዑምን ከም ሻቅ ዝኣመሰሉ ኣገደስቲ ነገራት ኣብ ዘይብሉ ቦታ ምዕስካሮምን ንብዙሓት ስክፍታ ፈጢሩ እዩ እቲ ኩነታት ኮሮና ቫይረስ ኣጋፊሑ ከይከውኑን ስጋት ፈጢሩ ይርከብ ካብቶም ዝተዋፈሩ ወታደራት ካብ ሓደ ክሳብ 200 ዝኾኑ ብኮሮና ቫይረስ ከም ዝተለኸፉ ሓደ ስሙ ክትቀስ ዘይደለ በዓል መዚ ኣሜሪካ ንሮይተርስ ሓቢሩ ኣባል ዲሞክራት ዝኾነ ቹክ ሱኩመርቲ ክስታት ዘርሐ ከም ዝኾነ ድሕሪ ምግላጽ ፍጹም ዳግማይ ከም ዘይክሰት ቃልኣትዩ ኣማሓዳሪ ግዛት ፍሎሪዳ ብወገኑ እቲ ኩነታት ምስ ኣጋጠመ ካብቲ ንሱ ዘማሓድሮ ግዛት ናብ ዋሽንግተን ዝተላኸ ወታደራት ናብ ቦቶም ክምለሱ ካብ ዝጸውዑ ሰበስልጣን ሓደ ምዃኑ ገሊጹ እቲ ክስተት ከመይ ከም ዝተፈጠረ ይጻረ ከም ዘሎ ዝሓበረ ድማ ኣባል ላዕለዋይ ባይቶ ሮይ ብለንት እዩ خبركم تهاتلتي بين تيفي لو مزبلنا يوم السنة دونا أبزي ودينا لنا مسانا سلسلناكم بلبنا مسكين سنين عاكم